ሰላም ሰላም፣ ኣብ ኩሉ ኩርናዓት ዓለምና ትርከቡ ኣፍቀርቲ ስነ ጥበብ ከመይ ኣለኹም? ኣብ ዘለኹሞ ሰላም፣ ጥዕና፣ ራህዋ፣ ፍቕሪ ክህልወኩም እናተመነኹ፣ እዚ ትሪእዎ ዘለኹም መደብ ኣብ ናይ ኢባ ሾው ዝፍኖ ዘሎ ኮይኑ፣ ኣብ ናይ ሲኔማ ሰመረ ከኣ እዩ ዝፍኖ። ተኸታተልዎ ኢኹም። ከምቲ ልሙድ ንዓና ንምዕባይ ኢልኩም ከኣ ሸር፣ ላይክ፣ ኮመንት፣ ሳብስክራይብ ምግባር ኣተባብዑና። ኣብ ከተማ፣ ኣብ ውሽጢ ማእከል ከተማ ኮይና ጽሩይ ኣየር እናስተማቐርና፣ ምስቶም ኣዚና ንፈትዎም ተዋዘይቲ፣ ኣስሓቕቲ ሰብኣውያንና ኢና ዘለና እሞ፣ ኣተባብዑና ኢና። Thank you. ኣሎ እቲ መደብ ጌና እዩ። ኣስሓቐኩም ኢና። ከምዚ ንስኻ ኮፍ ኢልካዮ ትፋቐርን ገለን ዝነበርካ፣ ከምኣ እንዳተፋቐሩ ኣቦኣ መጺኡ። ትምርዓዋ ዲኻ ነዛ ቆልዓ? ወላ 20 ዓመት ከፍርደካ እዩ። እሞ እታ 20 ዓመት ሕራይ ምርዓዋ እየ ተባሂሉ ተመርዒዋ። ድሕሪ 20 ዓመት፣ ድሕሪ ሰበይቱ እዩ ትስእ ኩሉ ግዜ፣ እሳ ምስ ተስአት ገለ። ብድድ ተበለትስ ደ የለ። እውይ ኢላ ኣብቲ ክሽነ ተኸደት፣ ሽጋራ ሒዙ፣ ቡን ሒዙ ይበኪ። እንታይ ደኣ ኾንካ በለትስ፣ ትዝክሪ ዶ ኣብታ ካቴድራል ኮፍ ኢልና ከለና ኣቦኺ መጺኡ ወይ ትምርዓዋ ወይ 20 ዓመት ከፍርደካ እየ ክብለኒ? እወ ዝክር፣ ሎሚ ምወጻኹ ነይረ ካብቲ ማእሰርቲ። ብኣ ተሰጂለ ማለት እዩ። ነይረ ተትኸውን። ብኣ ተኣሲረ ማለት እዩ። ኪዱ ዘይተኣሽሙ ኣለሃካ ምሽ? ኣብዚ ሲኔማ ኣስመራ ከምዚ ናይ መድረኽ እንዳረኣኹም ከለኹም፣ ገለ ነገር ኣጋጢሙስ በቲ ጥበብ ናትኩም ሸፊንኩም እቲ ኦድየንስ እስኪ ካባኻ ክንሰምዓ ሓይሽ። ከመይ ከመይ ኣነ ሓደ ግዜስ ናይ ከም ኣፍቃሪ ኮይነ ይሰርሕ ነይረ። ኣብርሃም ሽመይ ኣብቲ ካራክተርሲ ኣብርሃም እዩ ነይሩ። እታ ጓል ዘውዲ እያ ነይራ። ሕጂ ተቋጺርና፣ ተቋጺርና ጽብያ ጸኒሓ ኣነ ድንጉያ ትመጽእ። ሕጂ የንጸርጽር። ብዝኾነ የዕሊልና ገለ ጽባሕ ክንራኸብ ኣለና ብላ። ከምኡ እዩ ነይሩ እቲ ናይቲ ክስታይ። ጽባሕስ ክንራኸብ፣ ኖ ኣይራኸብን እየ። ኣይንራኸብን ኢና ጽባሕ። ክንራኸብ ኣለና። ጽባሕ ኣይንራኸብን ኢና። ስምዓኒ ኪዳነ ትብለኒ ሕጂ። ሕጂ እቲ ኣብርሃም ረሲዓቶ ሲ ናይ ብሓቂ ካብቲ ካራክተር ኣውፂኣትኒ ኣላ ማለት እያ። ኣብቲ ኦሪጂናል ሽመይ መፅያ። ሕጂ ምስ ናይ መድረኽ ክስታይ ድማ ውግእ እዩ። ልክዕ ኲናት እዩ። ሸተት ኢልካ ተሳዒርካ ኣለኻ ማለት እዩ። ስሒቑ ደሓር ሰው ብሽሙ ፀዊዓቶ፣ ውይ ኪዳነ ኢላቶ፣ ኪዳነ ኢላቶ ገለ ኢሉና። ሕጂ ክትተዓፃፀፍ ኣለካ። ተረዲኻኒ ኣለኻ? ኣሃ፣ ዘውዲ፣ ኪዳነ ዝበሃል ኣፍቃሪ ኣለኪ ማለት እዩ። ንሳ ድማ ንፍዕቲ ኣይኮነትን። ስምዓኒ ኣብርሃም፣ ኪዳነ ሲ ሓወይ ከፋንወኒ ጸኒሑ፣ ኪዳነ እንዳበልኩ እንዳዕለልኩ እየ መጽየ። ሕጂ ዘንብበካ ሰብ ኣሎ። በዚ እቲ ኦድየንስ ከየበለ ገለ ሲ ሸፊነያ። ካልእ ኣብ ከረን ኣብ ደርፊ ጥራሕ ኢኻ ንሰብ ትትኩዓ። ከረን ብጣዕሚ ቲፎዞና እዮም ነይሮም። ሕጂ ቲያትር ተጀሚሩ ሓደ ዝሸገገ መጺኡ፣ ኦ፣ ብሪን መጺኻ ገለ መለ ብርሃነ ትብል ፊልሚ ተፈታዊት ነይራ ናይ መድረኽ። መጺኡ ጠቂዕኒ። ኣቡ ከላም ከኣ ምሳይ ዘሎ። ኣነን ኣቡ ከላምን ኢና ኣብቲ ቅድሚ መጋረጃ ዘለና። ኣብ ድራማ ይጥቅዓኒ። ምኽንያቱ ካብቲ ዛንታ ካብቲ ገለ ተውፅኦም ኣለኻ፣ ኣብ ደርፊ ጥራሕ እዩ። ካልኣይ ወረ ካልኣይ ክጥቅዓካ ኢሉ 10 ቅርሺ ይጥቅዓኒ፣ 20 ቅርሺ። ትሪኦ ኣለኻ ኢለ ንኣቡ ከላም። እቲ ዝእውዶ ዝነበርኩ ገንዘብ እኮ እዩ ዝመልሰለይ ዘሎ። ወላ ክትመልሶ ሕጂ ካብቲ ዘጓነፈኒ እዩ እዚ። ሕጂ ከምዚ እንድሕር ዘይተዓጻጸፍካስ ኣኺሉካ ማለት እዩ። ይፈሽል እቲ ፊልም፣ እዋ። እዛ ምጥቃዕ እንታይ ዘኪረ? እዋ። ቀደም ደራፋይ ክጥቃዕ ከሎ ንዕኡ እዩ ዝወስዶ እቲ ሰብ። እዋ። ሕጂ እቶም ሙዚቀኛታት ኮርዮም፣ ከመይ ደኣ ኣሎ እዚ ገለ ንሕናስ ሓቆም እዮም። ምስኦም ዲና ንደክም ዘለና ተባሂሉ። በሉ ኢሎም። መጺኡ ዝጠቅዓካ ኣብኣ ተተሪፋ ንዓኻ። እንድሕር ወዲቓ ግን ንኹሉ እያ። በቃ ሕጂ ሓድሽ ደራፋይ እዩ፣ በዓል ዋጣ እዩ፣ ሓላ እዩ። ወዲ ገዛውትና እዩ፣ ገለ መለ ቅርሺ ይብሉን እዩ። መጺኡ ገና ብኣውሎ እኮ እዩ ጅምር ክብል፣ ከብላ ነዛ ዋጡ ሰበይቲ እንዳለብለበት መጺኣ ነዛ 100 ቅርሺ ጠፋዕ ኣብዛ ግንባሩ። ጓይላ ኣይተጀመረን እኳ ከይትወድቕ። ቀስ ኢሉ ከምዚ ኢሉስ፣ ደርብ፣ ደርብ፣ ደርብ ኢሉ። እታ ደርቢ ኣብታ ሒዙ ክወፅእ። ኣብ ክንዲ። ኣብዚ ናይ መድረኽ ከኣ። ይገብር፣ ናይ መድረኽ ድራማ ሰርሐ። ሕጂ ንኹሎም ቤተሰቡ ሰርሕ ኣለኹ ኢሉ ነዲኡ ነጊርዋ። ቴሌፎን ተደዊላ፣ እዋይ፣ እማ፣ ስራሕ ኣብ ቴሌቪዥን ክረኣይ እኮ፣ ራእይዋ ከምዚ 18 እዩ። ኣብቲ ሲኔማ ድራማ ዝመሓላለፍ ኣብኡ ራእይዋ። ዓጆ፣ ናይ ቀደም እኳ ነይሩ ከምዚ ቴሌፎን። ኣቦ፣ ኣቦ። ኣና፣ እወ። ክብሮም፣ እወ። ራእየ ኢኻ ጽባሕ ኣብ ቴሌቪዥን ክመጽእ እዩ። ከመይ ዘለሳ ዝበሃል ሰሪሖም ኣለዉ፣ ከምኣ ኢሉ እሞ ጽባሕ ኩላትና ንከታተሎ። ትዝራእ ኢኻ፣ ወዳ ድዩ ሰብኣያ? ወዳ እንድዩ። ሕጂ ንፋልማ እዩ፣ ንኹሎም ገዛውትኻ ነጊርዎም። ጽባሕ ኣብ ቴሌቪዥን ክመጽእ፣ ጽባሕ ኣብ ቴሌቪዥን ክረአ ኢልዎም። እቲ ድራማ ናይ እንታይ ነይሩ? ኣምሓራይ ኮይኑ። አንተ እምቢ ያለ ሰው ጡት አጉርሰው፣ እምቢ ያለ ሰው ጡት አጉርሰው እንዳበለ ይብሎ። ኣጋጣሚ እቶም እምቢ ያለ ሰው ጡት አጉርሰው ዝብሉ ኣብቲ መድረኽ መሳርሒ ሙዚቃ ስለ ዝነበረ፣ ገመድ ነይሩ፣ ገለ ነቲ ገመድ ናይተን ጊታር ረጊጾሞ ከይከዱ ብድሕሪ መድረኽ ሕለፉ ተባሂሉ ኣብታ ቴሌቪዥን ትመሓላለፍ ኣላ፣ ኣብ ላይፍ። ኩሉ ገዛውቲ ትርኢ ኣሎ። እምቢ ያለ ሰው ጡት አጉርሰው ዝብሉ የለዉ። ኣብቲ መድረኽ ድምጾም ግን ይስማዕ ኣሎ። ኣንታ ኣበይ ደኣ ኣሎ? ዝተጸበዩ ደኣ ኣሎ፣ ዝተጸበዩ። እታ ድራማ ተወዲኣ። ኩሎም ገዛውቲ ኣብ ደገ ገጹ ነይሮም። እንታይ ጌርካ ማስቃ ደኣ እስኺ? ለይቲ ተቐሪጽካ ንዓኻ ክርኢ ዘይትረአ? ጌርና ንብሎ። እምቢ ያለ ሰው ዶ ሰሚዕኩም? ሓንቲ ግዜ እምቢ ያለ ሰው ሰሚዕና። እሞ በቃ፣ ስምዑ ኢሉ። ንሕና ኣብ መንጎ ኣምሓራን ሻዕብያን እዩ ነይሩ ባእሲ። ስለዚ፣ እንተ ኣተና ኮለና ሻዕብያ ዲብያ ጌርና። ተማሪኸ ከሎ። ኩላትና በቃ ዱዓ ኢልና ሻዕብያ ዲብያ ጌርና። ትመውት ሞይታ፣ ትዝንዘል ተዘንዚላ። ከመይ ጌርና መድረኽ ክንኣቱ? እዋ፣ ንመስሎ። ኣዲኡ ደዊሎምላ። እንታይ ይኹን እንዳ ዘይረዳእ ዝኹን ዘራይ። ዋይ! እቶም ደቅና እንዲዮም ብርቱዓት እንዲዮም፣ ዋ! ሻዕብያ ዶ ገጢሞም ኣምሓራይ ኮይኑ ዝሰርሕ ነይሩ። ቅድሚ ናብታ መድረኽ ምእታዎምሲ፣ ቁልብ ድብያ ቁልብ። ጸኒሖም፣ ድብያ ገይሮም ቁልብ ቁልብ ኣቢሎም። እዚ ከምዚ እንታይ ኣሎ ድዩ? ከምዚ ስራሕ ሰሪሐ ኣለኹ፣ ረኣዩለይ። ረኣዩለይ። ሓደ ደሪፉ፣ ደሪፉ ሓንቲ ደርፊ እንድያ ዘላቶ። ሕጂ እታ ፍላሽ ኩሉ ግዜ ሒዝዋ እዩ ዝዘውር። ሕጂ ነታ በዓልቲ ባር ኮስትመር ሒዙላ እዩ ዝመጽእ ዘሎ። ንዓኺ ሒዙ ክኣቱ ምሽ ትሕጎስ ትብል ተባህለ። ኢድ ብላ። እሳ እንታይ እያ? እታ ደርፈይ ግበር እያ። ኣይዋ። እ? እታ ደርፊ ትውልዓሉ። እዚ እኮ ኣነ እየ። እዚ ገለ መለ ገለ ብለካ። ካልኣይ ቢራ፣ ሳልሳይ ቢራ ገለ ትበጽሕ። ካልእ ሰብ ሒዙ መጽእ። ኣሁኑ ይብላ። እታ ደርፉ ትገብረሉ። ቅጭ መጺኡ ሓደ መዓልቲ። ሓደ ሰብ ሒዙ መጺኡ ኢልዋ። ስማዕ ኢላቶ። ምስ ድራር እያ ኢላቶ። ምስ ድራር እያ። ቢራ ምስ ድራር እዩ። እሳ ምስ ድራር እያ። ድራር እያ። ፋልማይ እናገረምና ኣብ ኤክስፖ እቱ ምስ በልና፣ ኣነ ሕጂ ውዑይ ስለ ዝኾንኩ፣ ካብዚ ኤክስፖ ሲ ክንፍለጥ ኣለና ኢልና፣ 5 ቅርሺ ከፊልና ከም ዝጠፋእና ባዕልና ኮይና ንኸይድ። ህፃን መርሃዊ ተኸሰተ ጠፊኡ ስለ ዘሎ ሲ፣ ካልእ ሰብ ይመስሎ። ሓበሬታ! ህፃን መርሃዊ ተኸሰተ ጠፊኡ ስለ ዘሎ ሒዝካ ዝመጻኻ ክቶ፣ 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 ክቶ። ሕጉስ። ኣብ መድረኽ ንኸይድ፣ ሓደ ዓርክና ነይሩ፣ ሓንቲ ዘረባ ነይራቶ። እታ ዘረባ እንታይ? እዛ ገዛይ ሲ እስኪሞ ስለ ዝኾነት፣ በጃኻ 20,000 ኣለቅሓኒ። ንዓ ነታ ዘረባ እቲኣ ግን ሓዉ፣ ኣሙ፣ ሓፍቱ፣ ሓዳሽ መርዓት ሓፍቱ ምስ ሰብኣያ፣ ዳርጋ ፋሚሊ ሙሉእ ዓዲሞም ኣብቲ ኤክስፖ። ባእባእ ኢኻ። ሕጂ እንታይ ኢሉ? ፈሪሁ፣ ንዖም ከኣ ሪኦም ማለት። ሓንቲ ከም ካሜራ ገይሮም ጠጠው ምስ በለ ሓደ መድሃኔ ዝበሃል ነይርና፣ ማይናስ ዝብሎ ዓርክና። እዛ ገዛይ ሲ፣ በቃ ግዜ ክረምቲ ማይ እናኣተዋ እስኪሞ ኮይና ሕልፋ ስለ ዘለኹስ፣ 20,000 ሃበና እዩ ዝብለካ ዘሎ ኢልዎ። ወዲ ባክ ኣፉ ከመይ እዩ ተኸፊቱ እንድዒ፣ ማይክሮፎን እኮ ሒዙ ለብሱ። እታ ወዲ ከልቢ፣ እታ ፖሊስ ናይ ክትዛረባ። ሰዓ በፂሑ ጥዒሙ። ነዛ ማይክሮፎን ኣልዒሉ ርእሱ። ኩሉ ሰብ ሰዓ፣ ሃው። መድረኽ ተወጢኡ። ምህንጣይ እኮ እዩ። መድረኽ ተወጢኡ። ድሕሪ ሕጂ መድረኽ ከይትቕልቀል ኢሎም። ንስኻትኩም ጥፉ፣ ኣብ ርእስኹም ኣይርዳእኩም ተባሂልና፣ ካብታ መድረኽ ተጸንጺልና። እቲ ምህንጣይ እኮ እዩ ነቲ ስራሕ። ኢባ። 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 ፍቕሪ፣ ሰላም፣ ጥዕና። ኩሉ ግዜ ሕልሙ ከምዚ ኣክተር ክኸውን ገለ ጥራሕ እዩ ዝሕልም። እንታይ እዮም ዘስርሕዎ? ኮራስ፣ ዘረባ ዘይብሉ ኣብ ሴድያ ኮፍ ብል፣ ከም ኣክተራት ይዛረቡ፣ ይውዳእ፣ ሸንትኡ ድዩ ገሊኡ ሒዙ ኸይድ። መዓንሲ ሓንቲ ቃል ጥራሕ ወላ ዝዛረብ እዩ። ሓንቲ መዓልቲ እንታይ ኣምፂኦምሉ? ደብዳቤ ሒዙስ ኣብ ሓደ ገዛ ከይዱ ኳሕኳሕ የብል። ወይዘሮ ክስቶ፣ እዚኣ ደብዳቤ መፂኣክን ኣላ፣ እሞ ኸዓ ናይ ብስራት ሃባና። እዚኣ እያ እታ ቃል ክብል። ድቃስ ስኢኑ ሓዲሩ ሙሉእ ለይቲ ንሰበይቱ ተሲኡ፣ ሰበይቱ እታ ተቐባሊት ደብዳቤ ኮይና፣ እሱ ብደገ ክመጸኪ እየ። ኖ፣ ኖ፣ ቀደም ከምዚ ባድላ ክደኑ ነይሮም እዮም እቶም እንዳ ቡስታ። ቀደም እንዳበለ እቲ ክዳውንቶም ኩሉ ምጽእዎ። ኳሕ ኳሕ ንሰበይቱ። ኖ፣ ልክዕ ኣይከፈትክን። ሙሉእ ለይቲ እኮ እዩ ትሬኒንግ እዩ ዝባዮ። ወጊሓ ከይዱ። ኣጽኒዑ ማለት እዩ። ከይዱ መዓስ እዮም ጽውዑን እቲ ፊልም ስራሕ ይሰኣል ይብል ኢሉ ኣይጽውዕ ኢሉ። መጨረሻ ምስ ደንጎየ ከይዱ ነቲ ዶክተር፣ ነቲ ዳይሬክተር፣ "ኣታ ኣነ እኮ ክሰኣል እየ መፅየ ዘሎ።" "መን ኢኻ ንስኻ?" "ክስቶ ክስቶ።" "እንታይ እቲ ፖርሽን ተዋሃበካ?" "ኣነሲ ከምዚ ደብዳቤ ሒዘ ከይደ።" "ኦ፣ በዓል ደብዳቤ ግደፎ፣ እቲ ጸሓፋይ እኳ እዩ ደንቆሮ፣ ብመሰጅ ብሞባይል ጌርናዮ ኢና" ኢሉ። እዚ ኩሉ ተሃንጢሉ ሸዋቱ ሓዲሩ ሰይሩ እምበር። ኣሎ። ሕጂ ከምዚ ትብሎ ዘለኻ ሲ ናይ ኣብ መድረኽ ናይ ምድያብ ባህጊ ዘለዎ ብዙሓት ሰባት እዮም። መሊኡ። ሓደ ድርሰት ደሪሱ። ሕጂ ከምቲ ዘዕለሉኒ እዮም ንዓይ። ኣብርሃም ሳህለ ድማ ፍልይ ዝበለ ሰብ እዩ ነይሩ። ተረካቢ ዘረባ እዩ። ኣብርሃም እዚኣሲ ክትርእየለይ ክትእርመለይ ደልየ ገለ ኢሉ ሂብዎ። ኣንቢቡ ወዲእዋ። ደሓር እንታይ ኣለዎ? ኣርእስታሲ ንምንታይ ኢኻ ጨናዊት ብታንቲ ኢልካያ? ጨናዊት ብታንቲ ኢኻ ኣርእስቲ ናይታ ድርሰት። ንምንታይ ኢኻ ጨናዊት ብታንቲ ኢልካያ? ሰብ ክትስሕበለይ። ሰብ ዘይኮረ እዚኣ ሃመማ እያ ትስሕበልካ። ሃመማ እያ ትስሕበልካ። ሃመማ ትስሕበሉ። ሕጂ እዚ ብዙሕ ሰብ ኣሎ። ደሞ፣ እሞ እንዲያ ደሞ፣ እንዳኸድና፣ እንዳኸድና፣ እንዳኸድና። እሞ ከመይ ኣሎ ዑደትና? ብጣዕሚ ጥዑም እዚ ዝሑል ኣየር። ሕጂ ከምዚ ገዛ እዚ ዝሑል እንዲያሞ ኣየር። ገለ ገለ ኢለኩም ንኸይድ እንዲ መሲልኩም ነይሩ። ሳፕራይዝ ክገብረሎም ኢለዮም ነይረ ነዞም ሰብ ካሜራ። ኣብዚኣ ከም ነዕልላ ኣይገጠሙን ኣለዉ፣ ኣብዚኣ ኢና ክንገብራ። ኣነስ ከምኡ እንተ ኢለ። ከመይ ጽብቕቲ ምሽ? ኣነ እንታይ ናፊቐ እየ? እንታይ ናፊቐ እየ ብገዛኹም? ቆቢዓት። እዚ። ብዓይነት እየ። እዚ። ኣቱም ሰባት፣ እዚ ኣጋጣሚ ዋትር ያለ ኣጋጣሚ። ኣታ ሕማመይ፣ እታ ሕማመይ ይባላል ኢሉ። እዚስ፣ ሕጂ እዚ ዳርጋ እቲ መንደቕ ዘሎ ዋላ ይተሓሰበኒ። ኣጋጣሚ ኸ ኣይትኣምንን ኣጋጣሚ። ኣነ ኣይረኣኽዎን። ናይ ብልቢ? ግርማይ ሙት። ኣጋጣሚ እየ ተዛሪበካ። ኣብ ገዛ እንዳ ሓፊላ ኣብዚኣ መፅያ። ቆቢዕ እንታይ ኢላ ዘኪርሃኒ? ርእሲ ክገዝእ ከይዱ፣ ርእሲ ናይ በጊዕ። ሕጅስ እንዳቐረፈሉ ከሎ ነቲ ርእሲ ንኽጭፍጭፎ፣ "ኣጸብቕ ኣብሎ ኢኻ" ብሎ። ጠሚትዎ ስቕ ኢሉ ስርሑ ቀጺሉ። "ኣጸብቕ እኮ ኢኻ፣ ኣታ እንታይ ክገብረሉ? ኪያለ ድዮ ወላ ቆቢዕ?" ኢሉ። እምበር ርእሲ እንታይ እዩ ክኸውን? ፈቺ ዘሎ። ኢባ፣ ኢባ፣ ኢባ። ፍቕሪ፣ ሰላም፣ ጥዕና። ቆቢዕ ካብ ኣምጻናስ ሓደ ካብ ኣሜሪካ እዩ ክድነ። ማጉላ። ኣጋጣሚስ ምሳይ ኮፍ ኢሉስ ማጉላ፣ ርእሱ ማጉላ እዩ። ሕጂ ገለ ይብሉ፣ ገለ ይብሉ። ማጉላ እዩ እቲ ርእሱ። እቲ ማጉላ ግን ይመጽእ ሓደ ሰላም ብሎ። ማጉላ ከምኡ። እዚ ምሳና ኣብ ቴክሳስ ሰላም በሎ። ሕራይ ክልተ ማጉላ። ጸኒሕና ክልተ ቢራ፣ ሰለስተ ቢራ ምስ ሰተና ኸዓ ሓደ ኸዓ ካልእ ማጉላ መጺኡ፣ "ኤይ፣ ዋትስ ኣፕ ማን?" ገለ መለ ብሎ። እዚ ኸዓ ምሳና ኣብ ቴክሳስ። ዋ፣ ሰለስተ ማጉላ። ራብዓይ ናብዚ ዝብጦ ዝመስል ዘለዎ እዩ፣ ሓቢጡ እዩ ከምዚ፣ እንታይ ኢኻ ክትብሎ፣ ጠኒና ትመጽእ። እንሻላ ከም ሲኖትራክ ዱባ ጻዕነት ጠኒና ትመጸካ ትመስል ናብ ማጉላ። "ኤይ፣ ዋትስ ኣፕ ማን?" እዚ ኸዓ ምሳና ኣብ ቴክሳስ። ኣርባዕተ ማጉላ። በዚሕና ኣነ። ስማዕ እንዶ ኢለ ኣብ ቴክሳስ ማይ ገዲፉ ላማ ድዩ ዝዘንብ ኢሉ። እዋ፣ ንኹላ ድመልእ። እዋ። ሕጂ ግን እኮ ዘበና በራሕ እዋ። ተደሪፉ ኣሎ። ብጣዕሚ፣ ብጣዕሚ። ደሪፋልና። ብጣዕሚ። እዋ፣ እዚ በራሕ ኮሪዕና ከምዚ ነውፅእ ኣለና። እዋ። ኮሪዕና ከምዚ ነውፅእ ኣለና። በራሕ። ክብረት። ብጣዕሚ፣ ብጣዕሚ፣ ብጣዕሚ። ገርመካ ግን እዘን ኣዋልድ ከማዕብላ ኣለወን። ዝበራሕ ወዲ ምሻሎ ካብ ጎታን ወዲ ብሰጂ ዝወያለ ወዲ፣ ዝወያለ ወዲ እንዳ ይቅጽሎ። ኣሎ፣ ይቕጽሎ። እቲ በራሕ ወዲ ምሽ ተሰሚዓትላ ኣላ፣ ሕጂ ካልእ ኸዓ ትመጽእ። ርዲኣኒ? ብጣዕሚ። ኣፍሮ፣ ኣፍሮ ተባሂሉ እዩ። ብጣዕሚ። ብጣዕሚ እዛ በራሕ ወዲ ክብረት ይሃብ። ብጣዕሚ፣ ብጣዕሚ። ሓቂ ይባሾ። እዋ። 60,000 ሕሳብና ሸይጡ መንጢሉካስ፣ ተወያል ጓል ዘይብልካስ ተወያል ወዲ። ገርመካ እኮ። ይበቁል ዘሎ ጨጉርና ይበቁል ኣሎ። ኣብ ከምዚ ሕጂ ኢባ ካብ ኣምጻኹም። እንኳዕ ተደረበ። ናይ ብሓቂ ግን እንታይ እስኪ እቲ እንታይ ዝበሃል እቲ ዲስታስ ፍሉይ እዩ፣ ናይ እቲ ዲስታስ ፍሉይ ድምፂ ኣለዎ። ከምዚ ነጥጉ ኮይኑ ይስማዓካ ከተምሶ በልኩ። ሰላም ክትበሃሉ ከሎ ነጥጉ እዩ። በርሒስ ቆርበት እዩ። ሓደ እንታይ ይገብር መፂኡ፣ መራ ገለ ብለና፣ ኣቤት ጫማ ኣለዋ። ጫማ። እዘን ጫማ እዚአን ርእየ፣ እዘን ጫማ እዚአን። እዘን ጫማ እዚአን ቆርበት። እዘን ጫማ እዚአን ቆርበት እየን። በዚ ዘይኮይኑ እኮ። ኧረ እዛ እሞ እንታይ ቆርበት እየን? ሓደ ቆርበት ናይ ምንታይ? ቆርበት ናይ ገበል። ናይ ገበል ቆርበት እዩ። ናይ መን ገበል? ናይ ጀርመን። ዋ! ኣብ ዓድና ዘለዉ ገበል ደቂ ኣና ናይ ማትና ቆርበት ገበል ከዓ ረጊፅና ክንከይድ? በጃኻ ግደፈኒ ይገዝእን እየ። ካልእ መዓልቲ ከዓ መፅእ መራ። እዘን ጫማ እዚአን ቆርበት እየን። ቆርበት ናይ ምንታይ? ቆርበት ናይ ገበል። ኣንታ ሓወይ፣ በጃኻ እባ ግደፈኒ፣ ቆርበት ናይ ገበል ዋ። በጃኻ ግዘ ቆርበት ናይ ገበል። ክገዝኣልካ ኢለ። ቆርበት ናይ ገበል ዘይኮነ፣ ቆርበት ናይ እንቁራዕ ተሰራሕ ዘለካ ምዛኒ። እዋ። ኣብቲ ናይ ገበል ናይ ተመን ግርም ትብለንስ ፈለማ ንሄዋን ደጋገየ እሱ እዩ። ገበል። ሓደ በለለ። እዋ። ከመይ ገይሮም ምልክት ናይ መድሃኒት ይገብርዎ? ኣብዚ ሚኒስትሪ ጥዕና ዝኣቱ ኣነ እየ ዝበለ ገበል እዩ ተጠምጢምዋ ዘሎ ነታ ኮፓ። እዋ። እንታይ ኣታ ፍልልያ? ዶ እቲ መርዚ እዩ መድሃኒት፣ ሜይቢ? እዋ። መብዛሕትኡ መድሃኒት መርዚ ናይ ተመን። እቲ መርዚ ብሓቂ ተናሒሱ እኳ ይኸብደካ። ብኡ ከዓ ተሓዊ። እቶም ሊቃውንቲ ተሰሪሖሞ ድማ የሕውየካ። ኦኬ። ንሕና ኸ እንታይ መስለና ነይሩ? በቲ ትምህርቲ እንዲ ቁሩብ ጎዲሉና ከምዛ ኣዚ ቀልጢፍና ስለ ዝገደፍና። እቶም ገባብልሲ ከምዚ ዊስኪ ድዮም ካብ ፋርማሲ ናብ ፋርማሲ ኪርስ ዝበሃሉ? ወይ ዊስኪሲ ዋይን ድዩ ዝሰቲ ዝገበል? ከም መስለና ነይሩ። ወይ ምልክት ናይ ፋርማሲ። ኩባያ ናይ ጸባ ገይሮም ድዮም ትገበል? ገበልሲ ከምኡ ድዩ? ተጠምጢሙ እንዲ ከምዚ? ኩባያ ድዩ ዝሰቲ ዘሎ? ዋይን ድዩ ዝሰቲ ዘሎ? ኣሃ፣ እዎ፣ ኣብታ ኮፓ። ኣብታ ኮፓ። እዎ። እዎ። ሕጂ እንዳተዛረብኳስ እኳ እታ ሓሳብ ምጽኢት ኣያ። ብጣዕሚ። ኣብኣ እዛ መድሃኒት። ኣዎ። ኣነስ እንታይ ዘኪረ፣ እዛ ናይ እንስሳ ካብ ኣምጻና። ሓደ በረኻ ከይዱ ጊታሪስት እዩ። ኣዎ። ሕጂ ኣብ ጭውጭው ዝበለ ኢኻ ሙዚቃ ትሬኒንግ ትገብር። ኣዎ። ከይዱ ጥዒምዎ ስቕ ኢሉ ከይዱ፣ ከይዱ፣ ከይዱ ናይ ብሓቂ በረኻ ኣትዩ። ኣዎ። ከይተፈለጦ ጊታሩ ክጽዋወት ኣምስዩ መስይዎ ኸዓ ኣብ ልዕሊ ዘሎ። ኣዎ። ብዝት ተበለ ናበይ ይኺድ? ኣዎ። ኣንፈቱ ጠፊእዎ ንገዛ በየን ከም ዝወስድ። ኣዎ። እንታይ ይገብር ኣለኒ ኢሉ ኮፍ ኢሉ በቃ እስኪ ጊታር ተብላስ ዓይኑ ቁሊሕ ተበለስ ኣብዚ ኣንበሳ ኣዎ። ኮፍ ኢሉ ይጥምቶ። ኣዎ። ይሰምዕ ነቲ ሙዚቃ። እውይ ጉድ ረኺበ። ነዛ ጊታር ይሃርማ ዓይኑ ዓሚቱ። ካልኣይ ቁሊሕ ተበለስ ካልኣይ ኣንበሳ። እውይ ኣነ። ኮፍ ኢሉ ሰምዕዎ ነቲ ሙዚቃ። እውይ ምሕዳረ ኢሉ ይሃርም፣ ይሃርም፣ ይሃርም። ጸኒሑ ሳልሳይ ኣንበሳ መጺስ በሊዕዎ። እቶም ኣንበሳ እንታይ ድዮም ተባሂሎም? እዚ ጸማም ሓውና መጺኡ ክበልዖ እዩ ዶ ኢለካ ኢሉ። ሙዚቃ ዶ ይፈልጥ? ከምዚኣ ካብ በልካ ኢባ፣ ኣብ ሓደ በረኻ ከኣ ትሰምዕ ኣብ ኢሉ ኣብ ሓደ በረኻ ሲ ሻምብቆ ዝጻወት ነይሩ ሓደ፣ ከም ዝትብሎ ዘለኻ። እዋ። ሻምብቆ ጻወት፣ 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 ጻወት። ድሕሪኡ እንዳተጻወተ ሰብ ምስ በለስ ክንዲ ምንታይ ዝኸውን ነብርስ ኣብቲ ቅድሚኡ። ሕጂ እቲ ነብሪ ምስ ረኣየ በቃ እቲ ሻምብቆ ኣቢልዎ ኣጋሩ ፈጥፈጥ እንዳበለ ምስ በለ እቲ ነብርስ እቲ ሻምብቆ ጻወት ዘሎ እኮ ቀልቀል ወፂኡ። ውይ። እቲ ነብሪ ወዲ ሹቕ እዩ። ፓ! ረሳሕ! ኢሉ ገዲፎ ከይዱ። ያ ናዕረ። ከምዚ ካብ በልካ ናይ ቆርበት ከኣ ከዕልለካ። ሓደ እዋን ቆርበት ጫማ ነይረናኒ። እተን ቆርበት ጫማ ነዋሕቲ እየን። ሕጂ፣ ጣኒቆ ዝበሃላ ነዋሕቲ ጫማ ነይረናኒ። እሰን ሕጂ ብግዜ ክረምቲ፣ ኣሚት እያ። ብራ፣ ብግዜ ክረምቲ እንታይ መስለካ? ማይ ይኣትወን እዩ፣ ለስለስታ ኣለዋ። ሓደ እዋን ግን እተን ጫማስ ገለ ሽታ ገይረን። ሽታ ገይረን ገለ መለ ከተማ ከይድ ከም ዝብል፣ ዋ፣ እንታይ ሽቓቕ ኣባላሽዮ ኣለዎ ገለ ይኸይድ ካብ ካልእ ካፈ። ከምኡ። ሽቓቕ ኣባላሽዮ ኣሎ። ደሓር ገዛ ተመጻኹስ ኣብ ውሽጢ ንእሽተይ ኣንጭዋ። ኣብታ ጫማ። ኣብቲ ጫማ ሞይታ። ምኽንያቱ ክንድዚ እንዲቲ ነዊሕ ጫማ። ድሕሪኡ ኣደ ዮሃንስ ዝበሃላ ጎረቤትና ነይረን። መርሃዊ፣ ዋይ፣ ደልየካ እንደ ደልየካ ቀንየሲ ተዋሪድና ንሕና ኸኣ ለይቲ ድቃስ ስኢና እሞ፣ እቶም ቆልዑ ክዕልሉ ሰሚዐሲ ዋላ 50 ቅርሺ ክበካ እተን ጫማ ክሃበኒ። ንምንታይ ተስ ዋይ ኣብ ትሕቲ ዓራት ግን ገብረ መመቐተልን ጨዋ እዩ ተበልኳሲ ኣይኮነን። በቲ ሽታ ክፍንትታ እሞ ንሳ ክትወቕዓኒ። ብድሕሪኡ ሃብቲመ ገዛ ገዛ የካርየን ነይረ መቕተልን ጨዋ እናተባህለ። ኣላልይዎም ከ ኣላልይዎም። ሓርነት ከመይ ኣላ? ካብ ካቴድራል ኣስመራ ስዊት ካፌ ገለበለ። እዚ ልክዕ ከምዚ እስኹም ምሳና ትዛወሩ ዘለኹም ጌርኩም ሕሰብዎ። ልክዕ ኣብዚኣ ግን ሕጂ ሓንቲ መተሓሳሰቢት ኣላትኒ። ይበዓርከይ እኮ ዓንቶ ይዘኪርዋ ነይሩ እዩ። ነቶም ደቅና ነቶም ንኣሽቱ ኣላልይዎም። ከተማኹም እዚ ይበልዎም። ጽባሕ ንጎ ኣብዚ መጺኹም ሸናዕ ክትብሉ ኢኹም። ኣለኹም ዶ ህጻናት? ያይ! ወለና። ያ ጀማዓ ምዝዎ ክምዚ ገለመለ። ሕጂ እንታይ ተዋጻና መስለኩም? ኣብዛ ኣስመራ ስዊት ካፌ ከይድ ኢልካ ንእሽተይ ፓስተ ከነብል ኢና እሞ እንድያ እሞ ብሓደ። ጃም። ናይ ጾም ናይ ጾም ናይ ጾም። ኣስመራ ስዊት ካፌ ከዓ እታ ኣዝያ ሰብ ብሂጉ ዝኣትዋ ገዚኣ። ኮስትመር ብዙሕን ጥዑም ፓስተን ብምዃኑ። ብጣዕሚ ብጣዕሚ ብጣዕሚ። ተጨቃጭቕ ነርና ብኩሉ ሻዕ። ወዲና። ከምዚ ትርእይዎ ዘለኹም ጣይታ ኣለኩም ድዩ? የለን ጣይታ። ኣረ ካብዚ ልምሉም ቅጫ ሃብኒ። ኣነ እኮ ሓቂ ዘረባ ኢባ ኣላሚዱኒ እምበር ከምዚ ፓስተታት ገለ ብዙሕ ልምዲ ይነበረኒ። ኣብ ድሩቕ ነገራት እዩ ሓይሊ ነይሩ። ሕጂ ግን ምስ ኢባ ካፈታት እናኸድና ንላለዮ ኣለና መቸም። ንላለ። ንላለ። ኢባ። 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 ፍቕሪ፣ ሰላም፣ ጥዕና። ኣዛ ኬፍ ዘለዎ ናይ ብልቢ። ንቐደም በሉ። ናተይ ናይ ጾም። አ? ናተይ ናይ ጾም። ወላ ናተይ ናይ ጾም። እዛ ናይ ጾምሲ እንታይ ዳ ዘኪርሃን? ጥሙይ ሰብኣይ። ሕጂ ሰራሕተኛ መፅያቶ፣ ነታ ሰራሕተኛ ቅድሜና ትሰርሐሎም ነበርኪ ገዛስ እንታይ ይህቡኺ ነይሮም ደሞዝ ኢልዋ። ዋ ደሞዝ ኣይህቡንን እዮም፣ ብብልዐይ ብዝሰትዮን እየ ዝሰርሕ። እሞ ንዓናስ እንታይ እያ ትግበርልና ኢልዋ። ነቲ ዝብላዕ እዎ። ድሕሪ ክንደይ ምስምማዕ እንታይ እዮም ተሰማሚዖም? ረቡዕን ዓርብን ክትፀሙ። ሕጂ እዚ ባርሞካ በፂሕና ኣለና። ሕጂ ባርሞካ። እንደረ። እወ። ካብ መርዓ ወልቀስ ቶርታ ሓጢኣት ኮይኑ ይስምዓኒ ነይሩ። ኣይለመድኩዎን። ናይ ቁም ነገር እየ። ከም መርዓ ወፃኢ ቶርታ ንዓይ ኪድ፣ ከም መርዓ ወፃኢ ንዓይ ቶርታ ሓጢኣት ኮይኑ ዝስምዓኒ። ሎም መዓልቲ ግን ተራኺብና ኣለና። ሓደ ሰብኣይ ሲ እስኪ ጠፊኣቶ። እታ ገዛውቲ ብፅብፅ። ሞባይል ጠፊኣ፣ ሞባይል ጠፊኣ፣ ሞባይል ዘሪእኹም። ጋንቸሎ እንዳኳሕኩ፣ እንዳኳሕኩ። ሞባይል፣ ኣዲ ሃንስ ዝበሃላ ሰበይቲ ነይረን። ሰለስተ ግዜ መፂእወን ሲዋዕ። እሰን ከዓ ከምዚ ታች እዩ እቲ ሞባይል። ከመይ ኣታ ሞባይል? ከምዚ ድያ? ኣይኮነትን፣ ኤስኪዩ የለ። ኤስኪዩ ደኣ እሞ ከምዚ ተደርቢ ፀንሐ ቅጫ፣ ተሳሊሞም ኣብ ገለ ፀግዒ። ኣብ ገለ መንደቕ። በታ ዝመፅእ ኣብዚኣስ፣ ንኣዚና ነኽብሮ ነፍቅሮን ገዲም ስነ ጥበባዊ ሃገርና ኪዳነ ግርማይ ክሓቶ ዘለኹ ሕቶ ኣሎ። ኣነ ጥራይ ከማን ዘይኮንኩሲ ብዙሓት ሰባት ደገፍቲ ይኹኑ ተዓዘብቲ ኩሉ ነገር ማለት እዩ። ክሓቶ ዝደልዩ ሰባት ኣለዉ። ተረዲኻኒ ኪድነይ? ፊልሚ ሰበነ ትብል ፊልም ነይራ፣ ሓቀይ ዶ? ሕጂ ኣነ ጥራይ ዘይኮንኩ ከማንሲ ብዙሓት ደገፍትኻ ተኸታተልትኻ ክሓቱኻ ዝደልዩ፣ እዚ ፍሉጥ እዩ። ኣብ ሲኔማታት ገለ እዩ ዝዝርጋሕ ነይሩ። ሓቀይ እንደ? ጽቡቕ ኣለኻ፣ ይረኣይ ነይሩ። ብዙሕ ነገር ኢና ንዕል፣ ንሰምዕ። ብጣዕሚ ኣዝያ ብልጽቲ ጽብቕቲ እያ ነይራ እሞ እንታይ ኮይንካ ኢኻ፣ ክትደግማስ መደብ ኣለካ ድዩ? ብትኽክል ጽቡቕ ኣለኻ። ኣብ ዩቲዩብ ገለ። ኣብ ሲነማ ኢምፔሮ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እያ ሪኣ ነይረ። ፍልይ ዝበለ ዛንታ ኣለዋ። ሕጂ ግን ከም ብሓድሽ ጽሒፈያ ኣለኹ፣ ኣብ ምድላው ኣለኹ። ክሰርሓ እየ። ካልኣይ ክትስራሕ ማለት። እወ፣ ኣነ ከዓ እንታይ ካልኣይ ክሰርሓ እየ። ሽታ ሰሚዐ፣ ኪዳነ ግርማይሲ ንዓስ ጽሕፍ ኣሎ። እወ፣ ወዲአ ኣለኹ። ገለ ዝበሎምሲ ማለት ኣማዕቢለ ኣቕሪበያ ኣለኹ። ኣይ ሆፕ ሰብ ክፈትዋ። ቴንክ ዩ፣ የቐነለይ ግን። እሞ እዚኣ ኣታሽሙ ከሎ ካብ ዘከረታ፣ ካብ ሲፎዞኻ ምዃና፣ ናይ ቀደም ፊልም ዘኪራ ከም ዝምባልካ ኣብ ኣስራሓ እያ። ኣለኹ። ፕሮሚስ፣ ፕሮሚስ። ሰሚዕኹም። ስለዚ፣ ሰብን መሰኻኽር እንድዮም። ሕሰበሉ። ፕሮሚስ። ናይ ቀደም እያ እታ ፊልም። ሰበነ እያ ነይራ። ሰበነ። ሕጂ ግን ምስ ግዜ ስራሕ ስለ ኺዱ እቲ ኣርእስቲ ሜርሲነ። ሜርሲለ፣ እዋ። ዝማዕበለ ሽም። ዝማዕበለ። ዝማዕበለ። ሓደ እዚ፣ ትዕላል ሸይጥ እዩ ዝኸተማ። ውዑይ እዩ። ውዑይ እዩ መፂሉ። ነንጭዋ፣ ነንጭዋ፣ ነንጭዋ። ሓደ ዓብ ሰብኣይ ከዓ ሰሚዑ በዚ ኸ ነንጭዋ። ነንጭዋ። ንዓርስ ኢሎም። እንታይ ነንጭዋ? እንታይ ነንጭዋ? ስምንጭዋ። እሞ ስምንጭዋ ድዩ? ነንጭዋ ሲ ናይ እዝኒ ድዩ? ማስታ ድዩ? እንታይ ነው? እንታይ ክትገብሮ እታ ነንጭዋ? እዋ። እዚኣ ናይ ስም ካብ ኣምጻኻያ ሲ፣ ከምዚ ትብሎ ዘለኻ፣ ስምንጭዋ፣ ስሚ ድዱዕ፣ ስሚ ሳሬት፣ ገለ ገለ ብል ነይሩ። ሓንቲ ሰበይቲ ምጽእ ኢላ ድማኒ፣ ስሚ ሰብኣይ ከ ዝወደይ? ስሚ ሰብኣይ ዳ ንስኽን እንዲኽን። ኮቲሙላ እዎ ናይ በዓል። ስሚ ሰብኣይ ዳ ንስኽን እንዲኽን። እንታይ ገይራ ሲ፣ ከም ናይ ስሚ ሰብኣይ ከም ኣምጻኻ። ወይ ተጎዚዘ እንደ ሓዲረ ትብላ እታ ጎረቤታ። ዋ፣ እቲ ዋይ ሰብኣየይ ስምበሳ እዩ። ዋ፣ ሸውዓተ ሸሞንተ እኮ እዩ ሓደ ለይቲ። ዋ! ግደም ጾም እዩ። እንታይ ትብል ኣለኺ? ኢላስ፣ ዋ፣ ዋይ፣ ናተይ ሰብኣየይ ደኣ እሞ ሸውዓተ ሸሞንተ ዘይኮነ፣ ናተይ እሞ ኸዓ 40 50። ዋ፣ ኣቲ፣ እተብርሃን፣ ዋላ ሽኽድ ሽኽድ ዲኺ ትቖጽርዮ? እዋ። ግደም ናይ ጾም እያ። ዋላ እዚ ከምዚ ክቡራት ተዓዘብትና፣ እዚ መማቕርቲ እዩ። እዚ እንታይ እዩ? እዋ። ስዕረት ናይ ጾም እንዳገበርካ እዩ። ሓዊስካ እዩ ከምዚ ሓዊስካ እዩ። እንታይ ዝበሃል እዩ ባሕዊ እዚ ምግቢ ምሻል? እዋ፣ በብዓይነቱ። ቡፌ። ቡፌ። እዋ፣ ቡፌ። እዚ ኸ እንታይ ቡፌ። ሕኩፌ። ሕኪያ ኮይኑ? እዋ፣ ሕኩፌ፣ እዋ፣ ሕኩፌ። ሕጂ እንታይ ድዩ? ሓንቲ ሰበይቲ እንድያ ንክልተ ሰብኡት ደቃ እዋ። በቃ ማዕረ ደይ ትሪኦም። እዋ። ካሕሳይን ሓጎስን እዮም ሽሞም። ካሕሳይ ገበረ፣ ካሕሳይ ኣምፀ፣ ካሕሳይ ሕጂ እቲ ሓጎስ ይቐንእ፣ ይገብር እዩ ኸዓ እሱ እኮ። እንታይ ትገብረላ እዛ ሰበይቲ ሓንቲ መዓልቲ እዚ ሓጎስ ገበረ ንኽትብል ገለ መለ ኢሉ ውራይ ክትገብር ተጸቢዋ ኣብቲ ውራያ ዓቢ ብዕራይ ኣምጺኡ። ናይ ዘለኣለም መዘከርታ ክኾን። መዘከርታ ብዕራይ። እዚ ውራይ ክትሕልፍሉ ገለ መለ ኢሉ። እቲ ዝፍቶ ካሕሳይ ከ ንእሽተይ በጊዕ ኣምጺኡ። እቲ ውራይ ሓሊፉ ድሕሪ ክንደይ በቃ ተን ኣንስቲ ምስ ሓለፈ፣ እቲ ኣጋይሽ ክጽቡቕ ደፋኒኺ ከመይ ነይሩ ገለ ተበላ። እዋይ! ሳላ በጊዕ ናይ ካሕሳይ እምበር ናይ ሓጎስ ብዕራይ ዳኣበይ ክኣኽለና ነይሩ ኢላ። ከይተመስግኑ እያ። ኣይገርመካ። ትጸልኦ ማለት እኮ እዩ። ትጸልኦ ማለት እኮ እዩ። ማራ እያ ትጸልኦ። እንታይ እታ ሰበይቲ ሰብኣይ ጓላ እንድዩ ሓሚሙ እዩ። ከምዚ እንታይ እዩ ዝበሃል ኣብዚ ቤንሽን ተገይሩ በቃ ተመጃሊሑ ኣየ ኣየ እዩ ዝብል። ወይነ ወደይ በጃ ይግበረልካ በጃ ይግበረልካ ንዓይ ዘይገብረለይ ትብል። ገንዘብ ስለ ዝነበሮ ወይነ ወደይ ደሓር በዚሑ ኣብቲ ድቃስ ከሊኣቶ ካብ ቃል ንሳ ከፊኣቶ ኣታ ንዓይ ዘይገብረለይ ነበረ። 80 ዓመት ገይረ ንዓይ ዘይገብረለይ ንዓኻ ኣንታ ምስኪን ኣየ ይጣለይለይ ካብዚ ንዓይ ዘይገብረለይ ንዓይ ኣብዚ ሓቶ ሓደ መዓልቲ ቁሩብ ሕስ ምስ በሎ መደቀሲኣ ከይዱ ቀስ ኢሉ በቲ ብጃማ ስሕብ ስሕብ ኣብሎ። መን ኢኻ ኣታ? ኣነ መልኣከ ሞት። ዋ እንታይ ክትገብር መፂኻ? ወስደኪ ንዓይ ዘይገብረለይ ትብል። ዋይ እንታይ ኮንካ ኣታ እንዳ ሰዓል ደሓን 4 ዓመት ዝሓመመ ሰብኣይ ጓል እያ። ንዓራት ተሰልችዎ። ሞ ዝፈትዋ የለን። ሞ ዝፈትዋ የለን። መን እሞ ፈትዋ? ዋላ ወዲ 120። እንታይ ገይሩ? ሰበይቲ እንድያ ርግምቲ እያ። ርግምቲ እያ። የዕልላ። ለምስ ትዕልል ኣለኻ ወይ ዕልል ኣለኹ እሞ ግን ሓንቲ ከዕልለኪ ኢልዋ። በቃ ሸይጣንሲ ኣብ ሰሙን ክንደይ ግዜ ይሰርሕሲ ክነግረኪ ኢልዋ። እንታይ ኢላ ሰምዑ። ሶኒ ወሽመጥ ቃዛ ከይዱ ምስ እስራኤል ሓመድ የጋብሮም ኢልዋ። ሓቅኻ ዲኻ ወይ? እሞ ቴሌቪዥንና ንርኢ። ሰሉስ ከዓኒ ነዞም ሊብያ ምስቶም ተቃወምቲ ምስቲ መንግስቲ ሓመድ የጋብሮም። ሓቅኻ ኢኻ፣ ከምኣ እዩ ዝገብር። ረቡዕ ከዓ ንሩስያን ንዛ ዩክሬን ሓመድ የጋብሮም። ሸይጣን ዝወደይ ሓቅኻ ዲኻ? እወ ከምኡ እዩ ዝገብር። ዓርቢ ከዓ ቁሩብ ይደክም ስለ ዝኾነ ንሰሜን ኮርያን ንደቡብ ኮርያን በቃ የተፋንነን። ቀዳምን ሰንበትን ዕረፍቲ ኢላ ኢልዋ። ሰኒ እኮ ደኣ እንታይ ይገብር? ሰኒ ደኣ ናባኺ ይገይስ መልእኽቲ ሒዙ ይምለስ። ካፖ ዲሊ ሰይጣን። እዛ ሰይጣን። እሞ ሸናዕ እያ ዘላ መሬት፣ ምሽ? ብኹሉ ሸናዕ፣ ሸናዕ ጎደና ሓርነት። ሸናዕ ጎደና ሓርነት በላ። ኣርስታ። ከመይ እኮ ዝበሃል ኣብ ዓድና ባድላ ዝገበረ ሰብ ከመይ ኣለኹ ተይልካ መርዓዊ ኢኻ። መርዓዊ። መርዓዊ። ኣደይ ጆክ ትዋዘ መዓት። ዓንተወይ ዝባድላ ደልዮ መርዓ ሓብተይ ኢለስ፣ ኣደይ ከመይ ዝባድላ ኢለ። ዋይ፣ ማይ ጠርቂ ኮበርታ ንስካ። ኣነ ግርም ዝብለንስ ሰብ ኣሎ፣ እቲ ናቱ ጸገማት ከይረኣየ ናይ ሰብ ክፍትሽ ዝውዕል። ብራ፣ ኮሎል ናይ ዝብል። ሰብ ኣብዚኣ ክርቢት እንከላ፣ እሱ ናቱ ጉንዲ እንከላታ ብራ። ግን ደይርያ። ደይርያ። እንታይ ገይራ ሓንቲ ሰበይቲ? ሓድሽ ገዛ ተኻርዮምሲ፣ ምስቶም ጎረቤቶም ግን ቤትሮ ኣሎ ዝፈልዮም። እጂ በቲ ቤትሮ እታ ጎረቤት ክትሰጥሕ ትሪኣ እዚኣ ሰበይቲ። ንዓሞ ንዓ ትብሎ ንሰብኣያ። ረኣያ እሞ ክትርስሕ። እቲ ተበለለ መስል እቲ ክዳውንቲ። ረኣያ እሞ ተቃልላ። እ? ተቃልላ። እወ፣ ረኣያ። እወ፣ እብላ እሱ ኸዓ። እጂ ነዋርሕ እዩ። ክትሓጽብ፣ ክትሓጽብ፣ ንዓ፣ ንዓ ዘይትመሃር። ድያ ወላ ሕማቕ ኦሞ ድያ ተምጽእ፣ ከመይ፣ ከመይ? ኩሉ ግዜ ተቃልላ። ሓደ መዓልቲ ካብ ድቃሳ ተሲኣ ርኢ ተበለት፣ እቲ ክዳውንቲ ክጸሪ። ንዓ፣ ንዓ ኢላ እቲ ከም ኣመላ። ረኣያ፣ ተማሂራ ብዙሕ ተዛሪብና ኣላስ፣ ተማሂራ ከመይ ጽርያቶ ረኣያ። ከምኡ ደይኮነ ኢሉ፣ ኣነ ንኮ ድቃስ ኣቢንስ ነዛ ቤትሮ እየ ጽርየያ ኢሉ። ረእሳ እዛ እታ ረሳሕ ፍራ። ሕጅስ እቲ ናትካ ከይረኣኻ ናይ ሰብ ጸገማት ምፍታሽ ከኣ እዚኣ ጌጋ። ጌጋ። ከምዛ ኢባ ክብላ ዝጸንሐሲ ኣዲኡ እታ ስጉምቲ ንሓንሳር ንበል። ውሽማ። ውሽማ ነሚራ። ሕጂ እቲ ውሽማ ክመጽእ ከሎ፣ ንዓ፣ ንዓ፣ ንዓንታ፣ ንዓንታ ወዲ ርግምቲ ኢላ ሓፍ ኣቢላ ፍኒስትራ እያ ትገብሮ። ክሳብ ዝኸይድ ውሽማ ሕጂ እታ ፍኒስትራ ፓላሶ ኮፍ ኢሉ እቲ ቆልዓ። ሓር ገለመለ ወዲኦም ምስ መጹ ሽዑ፣ ንዓ፣ ንዓ ካብታ ፍኒስትራ። እዚ ሰብኣይ እዚ ክመጽእ ከሎ ኣብ ፍኒስትራ ኮን ዶ ኢለካ? ኣብኣ ትኸውን። ሕጂ ምጽእ ክብል ከሎ እቲ ውሽማ፣ ፈሊጡ እቲ ቆልዓ ኣብ ፍኒስትራ ኮን ለሚድዎ። ኣቦኡ መጺኡ ገለመለ፣ ከመይ ኣለኻ ዝወደይ፣ ከመይ ኣለኻ? ጽቡቕ ኣለኹ ባባ፣ ጽቡቕ ኣለኹ። ኦ ዝወደይ፣ ንዓ በል ሕጂ ክንዕልል፣ ንፋስ እንዳወሰድና ኣብዚ ፍኒስትራ ብሓንሳብ ንኹን ኢሉ ኣብቲ ፍኒስትራ ነቲ ወዱ ሓቒፎ ይጥምት። ከመይ ዝደበና ዝወደይ እንዳበለ ከሎስ ናይ እንዳ ጎረቤት ቆልዓስ ኣብቲ ፍኒስትራ ሪኦ። እዋይ እዞም ጎረቤት ከኣ ኣደይ ውሽማ ኣመፂሎም ማለት ድዩ? ኢላ ቆልዓ ፍኒስትራ ኣሎ። ከምኡ ልሚዳቶ። ብተዘዋዋሪ መንገዲ ይነግሮ ኣሎ እቲ ሚስጥር። እቲ ሚስጥር ይነግሮ ኣሎ። ቆልዓ እትው ኢሉ ነቦ ነታ ሰራሕተኛ ሓቂፉስ እንዳሰዓማ። ጽናሕ ኢላቶ እንዳጎየት ከይዱ ነዲኡ፣ ባባስ ከምዚ ከምዚ ክገብር ጸኒሑኒ። ሰበይቲ ከዓ ተንኮል እያ፣ ምሽ ሕጂ ሓወቦታትካ ክመፁ እዮም ኢላ። ኩላህና ኣብታ መኣዲ ምስ ተኣከብና ንገረኒ። ከተረኩሶ እኳ። መኣዲ ተቐሪቡ ገለ ገለ። ማማ ማማ ኢልዋ። ባባሲ ምስታ ሰራሕተኛ ልክዕ እስኺ ምስ ሓጎስ ዓርኪ ባባ ከም ትገብርዮ ገብር ነይሩ። ሓባይብ እዮም። ሓባይብ እዮም። እሳ ከተረክሶ ምስ ኣሕዋቱ እዩ ተሓሳባ። ንባዕላ ተረኪሳ። ዝገደደ መፂዋ። ዝገደደ። ሰብኣይን ሰበይትን ጽዩቓት። ምንባር ዝመስሎ ነገር የለን። ሓደ ከዓ እንታይ ገይሩ ዓብዩ ዕብዩ ኢሉ 65 ንገብር ግን እንታይ ኢሎም ኢሉ እታ ሰበይቲ ገዲፉስ ሰራሕተኛ ጽግዕ ብለን ኣወንዚፍካ ብለኒ። ጀሌባ ጥራይ ዝገዝኣ ነበረት። ጽቡቕ ጀሌባ። ሰራሕተኛ ጀሌባ እያ ትገብር ዘሎ። እንታይ ትብል ኣለኹ ልማስ? ጀሌባ ገብራ ስረ ገብራ። ስረ ገብራ፣ ስረረ ከማን ተቃቢ። ኖ፣ ኖ፣ ደፍኖ ጀሌባ እያ ትገብራ። ገጢማቶ እያ እታ ሰበይቲ። ድሕሪኡ ገለ ገለ ንግፍ ንግፍ የብለኒ። ይጠንሰኻ። መዓዝ ዘጥንሰንላ ተኸታቲላ ሓደ መዓልቲ ንሓንቲ ሰራሕተኛ፣ እዚ ሕዚ ታንኪ ዋ፣ ከውስኸኪ እያ፣ 1500፣ 3000 ክገብረልኪ እየ ገለ እናበለላ ኣቢሉስ ከምዚኣ ገይሩ ምስ ኣቕረባ ኣብ ነብሱስ መፂኣቶ። ኣልማዝ፣ እንታይ ትገብር ኣለኻ? ዝገብሮ እኮ ይጠፍኦ። እንታይ ደኣ ክንገብር ኢና? ንፅየቕ። ንፅየቕ፣ እዋ። ንፅየቕ ኢና። ተታሒዙ እንዲ ይዝከፈ እንጂ። እዋ። ንፅየቕ። ኪዱለይ ከዓ መዓዝ ገጠመኝ እኳ ይደለካ። እዋ። ካብ ኩሉ እቲ ናትካ እዚ ናይ መድረኽ እዩ ዝገርመኒ። ናይ መድረኽ። እዋ። እዋ። ሕጂ ሲ እስኪ ካልኣይቲ ካብታ ናይ መድረኽ ገለ በለና። ሳልሰይቲ። ሳልሰይቲ ድያ ትኸውን ዘላ? ሳልሰይቲ፣ እዋ። ሓደ ግዜ ድማ ናብ ዘይተሓጽበት መንዲል እንዳሰራሕና ሰሎሙን ኣዛን ንሱ ወዲ ኮይኑ ይሰርሕ ነይሩ፣ ዕዋላ ወደይ። ሕጂ ሲነማ ኣዝመራ ብክልቲኡ ማዕጾ ኣለዎ፣ ኣብቲ መድረኽ ማለት እየ። ተተኸፊቱ ሽግር እዩ ዝፈጥረልካ ክልቲኡ። ኣጋጣሚ ኸዓ ክልቲኡ ተኸፊቱ፣ ኣነ ንሱን ኢና ካብ መድረኽ ዘለና። ሕጂ እቲ ገዛ ምንጻፍ ገለመለ ገለ ጌርናሉ። ካብ ገዛና ኣምጺናስ ምንጻፍ ጌርናሉ ኔርና። ቦንቂሩ ይገድፎ ነቲ ክስታይ። ሕጂ ኣነ ቋየቖ እየ ነይረ ንዕኡ። ሰሎሙን ከም ዕዋላ ኮይኑ ይሰርሕ ነይሩ ኖ። ይምልሰለይ፣ ኣነ ቋየቖ፣ ንሱ ምልሰለይ ገለ። ኣጋጣሚ ንፋስ መጺኡ ነታ ክስታይ የብላ። ነታ ቴንዳ። ገና ብናትካ ሓጢኣት ነዚ ገዛ እውን ክግልብጦ እዩ፣ ይትረፍ ምንጻፍ። ኣተሓሕዛ ኣቢልካ። እዋ፣ እዚ እቲ ስነ ጥበብ። Thank you። ሓደ ኸዓ ኣብ መድረኽ ካብ ኣምጻኻ ስኪዱ ገሊኦም ኣለዉ ደፋራት ሰባት። ግደፍ ኣይትድረፍ እንዳበልዎ ባህልና ክደርፍ ኢሉ። ኣነ ክደርፍ እየ። ደርፍ ኢሉ ዋጡ ሒዙ ጅሚሩ። ሕጂ ምጭ ወርድታ ሽኮሪና ዘየንሳ ኺዳና እያ። ብዋጣ ከመይ ጌራ ትድረፍ? ግዙ ዳዊት፣ ምጭ ወርድታ ሽኮሪና፣ ኤይ፣ ሽኮሪና፣ ኤይ። ተዓደለ መልክዑ ልቦና። ድራም ጥራይ ወልዕ እምብስ ኣጋጣሚ ኣብኡ ንእሽተይ ባር ነይራ ኣብ ቁርደቱ። ዝገደፍናዮም ሰባት ልዕሊ 2000። ምንስ ተበልናስ ክንደይ ሰባት ጸኒሖምና? ብግምትኩም ክንደይ ሰባት ጸኒሖም? ሓደ ክኸውን ኣለዎ፣ ከምቲ ንዓይ ይኸውን። ሓንቲ ጽልልትን ሓንቲ ኣድግን። ክልቲኤን ከ እንታይ ይብላ? ውረድ። እሰን እውን ኣይተኸየላ። እሰን እውን ኣይተኸፈለን። ሕጂ ዝም ብሎ። ላዝም። ኣብ ሓደ መርዓ ኸ እንታይ ገይሩ? ይባ። በቃ ሰብኣይ ወናም እዩ። ርግድ፣ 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 ርግድ ተኸበሩ። ተኸይፉ። ሚስ ዝመፁ፣ ኣበይ ኣሎ እቲ በዓል ከበሮ? ኣበይ ኣሎ እቲ በዓል ከበሮ? እታ ይብሎ። በዓል ከበሮ ኣይኮነን ኣቦ። ማሽን ድራም። እቲ መርዓ ከዓኒ ክልተ ጓይላ እዮም ተፃዊቶም ዘለዉ። ኣየንቲ እያ እታ ማሽን ድራም፣ ኣየንቲ እያ እታ ቆልዓ ኢሎ። ማሽን ድራም እዚኣ ኢሎ። እዚኣ ኢሎ። ሸሊመ ኢሉ ሂቡ ገፋል እዛ ላይፍ ትራክ ኣብ ክልተ መቐል። ከም ዘይፃወቱ። ቀጽሎ ተብሎ፣ መን ቅጽል ተብሰባይ፣ እታ ላይፍ ትራክ ሽልማ ኩሉ ፋሕፋሕ ኣቢሎም። ክልተ ጓይላ ምስ ተፃወት እዮም ተኸይፎም። ኣበየላ እዚኣ? ሌላ ተላይፍ ዶ? 100 ቅርሺ ኮይኑ ሂቡ ተገደፋ፣ ክልተ ፓ። እሞ ጀምዓ ሞደርና ኢምፔሮ ንኺድ እዋ። ገለ በለ ኸዓ ንኺድ እንድያ እሞ። ነዛውረኩም። ንዛወር ኣለና ዲና ንዛወር ኣለና። እዋ፣ ሕጂ ድማ እስኻ፣ ላዝም። እስኻ፣ ኩላኩም ኣለና፣ ንዛወር ኣለና፣ ጽቡቕ ኣሎ እቲ ዑደትና። ኣጆኹም፣ ገና እቲ ጉዕዞ ቀጻሊ እዩ። ቀጻሊ። እቲ ዕላል ቀጻሊ እዩ። ጥራሕ እስኹም ኣይትፈለዩና። ላይክ፣ ሼር፣ ሳብስክራይብ። ሲኔማ ሰመረ። Fire.